ሰላም ሰላም ቤተሰብ ናይዛ ቻነል፣ ሰላምን ጥዕናን ቅሳነትን ንምነየልኩም ኣብ ኩሉ ኩርናዓት ዓለም ዘለኹም። እቶም ምሳና ዝጸናሕኩም፣ ምሳና ዝጸናሕክን፣ እንኳዕ ደሓን መጻኹም፣ እንኳዕ ደሓን መጻኹም። እቶም ሓደስቲ ወይ ሓደስቲ ዝኾንክን ከኣ እንኳዕ ደሓን መጻኽን። ሳብስክራይብ፣ ላይክ፣ ሼር እናገበርኩም ከተተባብዑና ወይ እውን ከተበርክቱልና ከኣ በዚ ኣጋጣሚ ንምሕጸን። ስለቲ ትገብሩልና ኩሉ ከኣ ኣዚና ኣዚና ካብ ልቢ ነመስግን። ናብቲ ኣሰራርሓ ክንኣቱ፣ ከመይ ጌርና ጥዑም ላዛ ዘለዎ ጣይታ ወይ እውን ንዓይንኻ ጽቡቕ ንኽትበልዖ ከኣ ምቁር ንሰርሕ ክንርኢ ኢና። ከምዚ ንሪኦ ዘለና እቲ ጣይታ፣ እቲ ዓይነቱ፣ እቲ ምስሉ፣ እቲ ጣዕሙ ከኣ ምስ ጣዕምናዮ ማለት እዩ። ሰሪሕና ምስ ፈተናዮ። ወይ እውን ጎረቤት ተሊኹም ከኣ መጺኹም ጣዕምዎ። ናብቲ ኣሰራርሕኡ ክንኣቱ። ሕጂ ኣብዓኸ ከነዳሉ ኢና። ኣብዓኸ ሕጂ ከነዳሉ ኢና። ምስኡ ከም ንሪኦ ዘለና ኣብዓኸ ኣብኡ ከሎ ካብ ፊስታሉ እየ ናብቲ ባዴላ ገምጢለዮ። ሕጂ እቲ ሓዊ ኣይወላዕክዎን ዘለኹ፣ ኣብኡ ገይረ ክኣርየ ቅድም ካሜራ ኣጥፊኤ ማለት እዩ። ምስ ኣረኽዎ ሓዊ ክውልዕ እየ። ምሸት ስለ ዝኾነ እቲ ኣብዓኸ እውን ምንጹር ኣይትርእይዎን ክትህልዉ ትኽእሉ ኢኹም። ቁርብ እቲ ካብኡ ከምዚ ዓይነት ርስሓት ወይ ከምዚ ዓይነት ድእረ ኣውፅኤ። ጽሩይ እዩ፣ ግን ከምዚ ምፍታሽ ከዓ ኩሉ ግዜ ጽቡቕ እዩ። ሕጂ ወሊዐ ኣለኹ እቲ ሓዊ ድሮ ከምዚ ይመስል ኣሎ። ሕጂ ተቐሊልና እቲ ምስሉ እናቐየረ ይኸይድ ኣሎ። ክንሕርሮ የብልናን፣ ግን ብንጹር ኣብ ኣይክትርእይዎን ትህልዉ። ከምዚ ዓይነት ምስ ኮነለይ ኣነ ቅይሕ ምስ በለለይ ወይ እውን ሓመዳይ ምስ ኮነ ኣቢለዮ፣ ኣጥፊኤዮ፣ ገምጢለዮ ኣብ ሶፍት ገይረ። ሕጂ ኣብ ጎማይ ማይ ቢሑቕ ገምጢለዮ ኣለኹ። ጸሊሉ ጸኒሑ ከምዚ ንሪኦ ዘለና እዚ ማይ ቢሑቐይ ንዓይ። ማይ ቢሑቕ ኩሉ ግዜ ኣነ ኣብ ፍሪጅ እየ ዘእትዎ። ሕጂ ይቕሬታ፣ ሓራውጨይ ቀሪበ ጸኒሐ ከም ዝሪኦ ዘለና። ነፌ ቀራሪበ ጸኒሐ። እዚ ሕጂ ኪሎን ፈረቓን፣ እቲኣ ኸኣ ኪሎን ፈረቓን፣ በቃ ማዕረ ማዕረ ገይረዮ ማለት እዩ። ስገምን ከምኡ ኸኣ ጣፍ። ኣነ ወላ ሓንቲ ኣይሕምሶን እየ፣ ንኽልቲኡ ኣይሕምሶን እየ፣ ከይሓመስኩ እየ ዝጥቀም። ከምኡ እውን ስገምን ጣፍን ምስ ገበርኩሉ ክሽነይ ጸባብ ስለ ዝኾነት ከምቲ ዝድለ ክንቀሳቐስ ስለ ዘይክእል ወይ እውን ቦታ ንብረት ክሕዘለይ ስለ ዘይክእል ንኹሉ ቀራሪበዮ ማለት እዩ። ከምዚ ንሪኦ ዘለና ሕጂ ዕፉን፣ ናይ ዕፉን ሕሩጭ ዋላ ድኹም ኢልካ ኣምጺእኻዮ እቲ ናይ ሕሩጭ ናይ ዕፉንሲ ቁሩብ ጥርይ ዝበለ እዩ። ሕጂ ብኢደይ ሓደ ሙሉእ ማለት እዩ፣ ሓደ ሙሉእ። ሕጂ እቲ ኣብዓኸ ክሳብ ዝዝሕለለይ ኩሉ ነዚ ቀራሪበዮ። ነዚ ምስ ቀረብክዎ ኸኣ ነዚ ምስ ቀረብክዎ ከዓ ነቲ ኣብዓኸ ጥሒነ ከውፅኦ እየ። ከምዚ ንሪኦ ዘለና ኣብዓኸይ እውን ጥሒነ ዳይሬክቲ ካብቲ ማሽን ይወስድ ኣለኹ። ሓደ ማንካ መብልዒ ሙሉእ ክገብረሉ እየ ኣነ። ኣብዓኸ ተልይዎ ሃነነነነን ይብል፣ ካልኣይ ከዓ ኣብዓኸ እውን ፅቡቕ እዩ። ሉስሉስ ይገብሮ። ንጥዕናና እውን ኣብዓኸ እትዮም ኩሎም ደቀቕቲ መቀቕቲ ከም ቀመም ንጥቀመሎም ንጥዕናና ከዓ ኣዝዮም ሓየልቲ እዮም። ሕጂ ከነዳውሶ ኢና። በስመ አብ ወመንፈስ ቅዱስ። ሕጂ ንኹሉ ይሓዋውሶ ኣለኹ። ንኹሉ ክሓዋውሶ ኢለ ወላ እንዳዳወስናዮ እውን ኦረዲ ክተሓዋወስ እዩ። ማይ ኖርማል ገይረ ኣነ ከዳውሶ ወይ እውን ክቆምጥዖ ማይ ዝሑል ገይረ የዳውሶ ኣለኹ። ኣነ ዝሑል ገይረ ይጥቀም ኣለኹ። ማይ ፀሓይ እውን ክንገብሮ ንኽእል ኢና። ሕጂ ኣነ ፅቡቅ ገይረ ሓስየዮ። እቲ ምሕሳይ ሕፅር ሕፅር ኣቢለዮ፣ ምኽንያቱ ከምቲ ፅቡቅ ጌርናስ ክንሓስዮ ኣለና። ኣብታ ምሕሳይ እያ ፅብቕቲ ጣይታን ሕማቕ ጣይታን ኣብ ምሕሳይ እያ። ንዓይ ኣነ ከምኡ ይብል። ምስ ሓደ ሓደ ኣንስቲ ገለ ክንዛረብ ከለናስ ኣብ ምሕሳይ ኣይኮነን ገለ ይብል። ኣነ ግን ንዓይ ኣብታ ምሕሳይ እያ እታ ጣይታ ጥዕይቲ ድያ ጥዕይቲ ዘይትኸውንሲ ኣብታ ምሕሳይ እያ። ከም ገለ ኮይንካ እንድሕር ፅቡቅ ጌርካ ዘይተሓሲኻያ እታ ጣይታ ከዓ ኣይትፅብቕን ከምኣ ማለት እዩ። ሕጂ እቲ ምሕሳይ ፅቡቅ ጌርና ክንሓስዮ ኣለና። ከምዚ ንሪኦ ዘለና ሕጂ ገዲፈዮ ንኸርኢ ኢለ እየ እቲ ማንካ የእትየ ብላዕሊ ዝተሓፃፀብኩሉ ከዓ ከምዚ ንኸርኢ ስለ ዝደለኹ እየ። ከምዚ ዓይነት ምስ ኮነ ገዲፈዮ ኣለኹ። ሕጂ ከዲነ ገዲፈዮ። ድሕሪ ሳልስቲ ከምዚ ንሪኦ ዘለና ፀሊሉ ከምኡ እውን ዓፍራ ዘለዎ ብላዕሊ ኮይኑ ማለት እዩ። ድሕሪ ሳልስቲ ማለት እዩ። ንግሆ ሕጂ ከምዚ ይገብሮ ኣለኹ። ድሕሪ ሳልስቲ ነቲ ማይ ኣፅሪረ ክዕዮ፣ ከምኡ እውን ነቲ ብላዕሊ ከም ገፈል ወይ እውን ከም ዓፍራ ዝዓይነቱ ኮይኑ ዝፀንሐንስ ንዕኡ የልግሶ ኣለኹ። ሕጂ ከምዚ ገይረ ንኹሉ ነቲ ብላዕሊ ዝነበረ ኣልቂቐ ክገድፎ እየ። ከምዚ ይመስል እቲ ብላዕሊ ዘውፃእኽዎ። ዘይተፀሊእናዮ ኣብኡ ከለና ክንቅብሎ ንኽእል ኢና፣ ግን ገዲፈዮ ግን ኣነ ሕጂ ገዲፈዮ ፀኒሐ። ሕጂ ግን ደጊመ ድሕሪ 6 ሰዓት ዋላ ሽዑ ከማን ከነውፅኦ ንኽእል ኢና። ኣነ ግን ግዜ ስለ ዘይነበረኒ ድሕሪ 6 ሰዓት ማለት እዩ፣ ይቕሬታ፣ ኣብ ሳልስቲ ይኸውን ኣሎ። ኣብ ሳልስቲ ዝወፅእ ኣብታ ሓደ መዓልቲ ልውስ ኣቢልና ምሸት ንግሆ ደውፃናየን ኣብ ሳልስቲ ደፅናሕናየን መቐረቱ ነንበይኑ እዩ። ኣነ ሕጂ ወላ ሓንቲ ናይ ብስልስ ወላ ሓንቲ ኣይገብርን እየ ማለት እዩ። ላፋ ኣይገብርን እየ፣ ማይ ውዑይ ኣይገብርን እየ፣ ወላ ሓንቲ ከይገበርኩ ከምዛ ንሪኣ ዘለና ብማይ ጋዝ ገይረ ይቕጥና ኣለኹ። ውዑይ ዝኾነ ወላ ሓንቲ ኣይተጠቀምኩን። ነናትና ኣዴታት ወይ እውን ኣንስቲ ነናትና ኣሰራርሓ ወይ ደቂ ኣንስትዮ ኩላትናስ ነናትና ኣሰራርሓ ኣለና። ከም ኩሉ ከዓ በቲ ሓደ ተውፅእ፣ በቲ ሓደ ከምቲ ሓደ ከዓ ተውፅእ ማለት እዩ። ሕጂ ኣነ ጨው ከምዚ ንሪኦ ዘለና ጨው ይገብረሉ ኣለኹ። ኣብቲ ጣይታ ኣብ ኩሉ ጥራይ ዝጥዕም ከተብሎ ከለኻ ኣክንዲ ማይ ማይ ዝጥዕም ቁሩብ ናይ ጨው መቐረት ወይ መቓሬት ንኽህልዎ ቁሩብ የእትየሉ ማለት እዩ። ኣነ ከውፅእ ከለኹ ብኸምኡ ድየ ለሚደ ኣይፈልጥን እየ። ጣይታ ዋላ እቲ ብሒቑ ቃቕጥን ኣቢለዮ ረጒድ ጣይታ እየ ዘውፅእ። ሕጂ ከምቲ ናትና ማለት እዩ። ንንፅል ተኾይንና ዋላ ሕፍስ ዝበለ ክንገድፎ ንኽእል ኢና። ዘይንፅል ተኾይንና ግን ነቕጥኖ ማለት እዩ። ከምቲ ንዓና ዘድልየና ጌርና። ሕጂ ኣነ ሓወይ ወይ እውን መጎጎይ ክውልዐ ክሳብ ትረስን ከምዚ ክገብራ እየ። ምስ ረሰነት ከዓ ክቕይራ እየ። ሕጂ ረሲና ኣላ። ህልም ጥፍእ እንድሕር ትብል ተኾይና ከምዚ ንሪኦ ዘለና ረሲና ማለት እዩ። ብ265፣ ብ200 ክሳብ 70 ዘሎ ጌርና ክንጥቀም ንኽእል ኢና። ኣነ ብኸምኡ እየ ዝጥቀም። ጣይታና ናይ መጀመርታ ተጀሚራ ኣላ። ከምዚ ይመስል ምልእ ኣቢለዮ ኣለኹ። ቁሩብ ከዓ ሓፊስኒ ኣሎ። ሕጂ ከተዓራርየ። ሕጂ ከምዚ ንሪኦ ዘለና ይመስል እቲ ጣይታ። ኣብ መጀመርታ እውን ክንኣቱ ከለና ርኢናዮ ኢና። ከምዚ ይመስል እቲ ጣይታ። ብጣዕሚ ሽትኡ፣ ጣዕሙ፣ ሳልስቲ ዝወፀን ኣብ ሓንቲ መዓልቲ ዝተሰንከተን ሓደ ኣይኮነን። ኣብ 24 ሰዓት ማለት እዩ። ብፍጹም ሓደ ኣይኮነን። ኣብቲ ጣዕሙ ብዙሕ ፍልልይ ኣለዎ። ብዝያዳ እተን ንፈልጦ ንፈልጦ ኢና፣ እተን ዘይፈተንናዮ ከዓ ንፍትኖ። እናተምሃርካ ኢኻ ትኸይድ ኩሉ ግዜ። ካብቲ ሓደ እቲ ሓደ ትምሃር፣ ካብቲ ሓደ እቲ ሓደ ትምሃር ማለት እዩ። ናትክን ተመክሮ፣ ናትክን ተመክሮ እውን ተፅሒፍክናልና ወይ እውን ርእይቶኽን እንተ ፅሒፍክናልና ከዓ ብጣዕሚ ፅቡቕ ነይሩ ወይ ተፅሒፍኩምልና። ጣይታና ነዚ ይመስል፣ ከምዚ ይመስል ማለት እዩ። ከምዚ ንሪኦ ዘለና ጀሚርኩም ክሳብ ትውዳእ ዝተኸታተልኩምና ወይ እውን ዝተኸታተልክናና ኣዚና ነመስግን፣ ኣዝየ የመስግነኩም። ስለቲ ዝገብሩለይ ዘለኹም ምትብባዕን ሓገዝን ከዓ ኣዝየ የመስግነክን የመስግነኩም ንኹልኹም። ናይ ሎሚ እዚ ይመስል። ብኻልእ ቪድዮ ክሳብ ንራኸብ ሰሰናዩ ንዓኹም። ቻው።